ሰላም ክቡራት ተኸታተልቲ ከመይ ትቕንዩ እዚ ሃርሞኒ ሚድያ እዩ ኣብ ሃርሞኒ ሚድያ ናባኹም ነቕርቦ መደብ ዜና መጽሔት ናይዚ ሰሙን እዚ ናይዚ ዓመት እዚ ሓደ ቀዳማይ መደብ ሎሚ ናባኹም ነብሎ ኣለና ድርሑስ ሓድሽ ዓመት ዓወት ሰላምን ቅሳነትን ዓመት ዓወትን ክኸውን እንዳተመነኹ ንሎሚ ክልተ ኣርእስቲ ከም ልሙድ ሒዘልኩም ቀሪበ ኣለኹ ኣብዚ ናይ ሎማዓንቲ ኣርእስትና ክልተ ሒዝናዮ ንቐርብ እቲ ቀዳማይ ብዛዕባ ኣብ ኤስኤፍኢ ሕጊ ተቐይሩ ዘሎ ንቋንቋ ሽወደን ጀመርቲ ዝመሃሩ እቲ ዝነበረ ሕጊ ኣትሪሮሞም ዘለውን እሱ ከዓ እንታይ ማለት ምዃኑ ክንሪኦ ኢና እቲ ካልኣይ ከዓ ንብዙሕ ግዜ ክዝረበሉ ዝፀንሐ ብዙሓት ሰባት እውን እንዳደወሉ ዳሓቱና ዝነበሩ ናይቲ ብድሌቱ ናብ ዓዲ ክኸይድ ዝደሊ ሰብ ብውልቂ እቲ ገንዘብ ወሲኾም ስለ ዘለው ካብ ሎማዓንቲ ጀሚሩ ካብ 1 ጃንዋሪ ዝተቐየሩ 8 ሕግታት እዮም ዘለው እቶም ሕግታት እንታይ ምዃኖም ሕልፍ ኢልና ክልተ ከዓ ብዕምቀት ንኣትዎ ክኸውን እዩ ቀዳማይ ጉዳይ ኤስኤፍ ክኸውን እዩ እቲ ካልኣይ ከዓ ናይ ብወለንትኦም ናይ ዝምለሱ ስድራ ቤታት ወይ ከዓ ውልቀ ሰባት ዝወሃብ ገንዘብ ዋጋ ወሲኾሞ ምህላዎም ዝገልጽ ክኸውን እዩ ማለት እዩ ከም ልሙድ ናብቲ ቀዳማይ ኣርእስትና ክንኣቱ ከለና ከምቲ ኣብቲ ምንጪ ሓበሬታ ከይድና ንሪኦሉ ሕጂ ኣብ ሽወደን ቴሌቭዥን ዘቕረብዎ ንዑ ዝምልከት እተን ሕግታት ኣብዚኣ ንህለዋ እሰን ተን 8 ሕግታት ካብ ሎማዓንቲ ጀሚረን ዝትግበራ ሓደ ብዛዕባ እዚ ንብሎ ዘለና እዩ ንክምለሱ ዝደልዮም ብወለንትኦም ድምለሱ ንዖም ዝወሃብ ገንዘብ ኮይኑ እቲ ካልኣይ ንዛረበሉ ከዓኒ ብዛዕባ ኤስኤፍ ክኸውን እዩ ስለዚ ቅድም ንዕኦም ዛረበሉ ኢና እሞ ዳሕራይ እቲ ዝተረፈ ከዓ ሓደ ብሓደ ተን 8 ሕግታት እንታየን ሓደ ብሓደ ክንሪአን ኢና ኣብ ናይ ኤስኤፍ ጉዳይ እንታይ እዮም ገይሮም ደለው ሓደ ኤስኤፍ ክመሃር ዝፀንሐ ሰብ ንነዊሕ ግዜ እንዳደጋገመ ይመሃር ነይሩ እዩ ሕጂ ግን ግድን እዚ ኤስኤፍ ዝበሃል ኣብ 3 ዓመት ተወዲኡ ደው ከብልዎ ሰብ 3 ዓመት ዝነውሐ ግዜ ክኸውን ምናልባት እንድሕር ዳ ብሕርስን ብሕማምን ተቋሪፁ ግን እዚ ክናዋሕ ከም ዝኽእል ነዚ ዝምልከት ከዓኒ ንመምሃራንን ንኸምኦም ዝምልከቶምን ሓቲቶም ዝበልዎም ዘረባ ከዓ ክሰምዕዎ ገድፎሞ ብዛዕባኡ ከዓ ንእሽተይ ክገልጸልኩም እዩ Kommer man hit med en akademisk bakgrund så kan man klara det på kort tid, allt ifrån några månader. Men sen har vi ganska många individer som kommer som behöver mycket mer tid. Elever som kommer med låg utbildningsbakgrund eller ingen utbildningsbakgrund. Och där är 3 år alldeles för lite. Well, انتهى تقول لها زمامهر كم زغتري وصنحكم ብዙሓት ናብዚ ዝመፁ እናተምሃሮ ገሊኦም ናይ ኣካዳሚክ ደረጃ ትምህርቲ ሒዞም ዝመፁ ስለ ዝኾኑ ኣዝዩ እኹልን ፈረቓኒ ንዕኦም ኣዝዩ ብቐሊል ክውድእዎ ዝኽእሉ ነገር እዩ ገሊኦም ግን ትሑት ደረጃ ትምህርቲ ሒዞም ዝመፁ ሰባት 3 ዓመት ስብ ጠቕላላ ከኣኽሎም ኣይክእልን እዩ ልዕሊ 3 ዓመት ዝያዳ ግዜ ከድልዮም እዩ ኢላ ትገልጽ ዘላ እዚ ከዓ እንታይ እዩ ማለት ከምዚ ትርእይዎ ዘለኹም ሕጂ ሽወደን እንዳተቐየረ ኸይድ ስለ ዘሎ ቀዳማይ መፍትሕ ናይቲ ሃገር ከምቲ ብተደጋጋሚ ዝበልናዮ ቋንቋ እዩ ቋንቋ ንኽትመሃር ከዓኒ ብቋንቋኻ እኳ ኣብ ዝተፈላለየ ሓበሬታ ከምቲ ብተደጋጋሚ ንብሎ ዝተፈላለየ ሓበሬታ ኣሎ እግረ መንገደይ እዚ ናይ ኤስኤፍ እንዳገለጽኩ ነቶም ሓደሽቲ ዝመጻኹም ሕጂ ናብ ሽወደን እሞ ክትመሃሩ ትደልዩ ቋንቋ እሞ ነቲ ቤት ትምህርቲ ከይድኩም ጥራሕ ትመሃርዎ ነገር ተሪፉ ባዕልኹም ኣብ ገዛ ኣቐዲምኩም ነዊሕ ክትከዱ ትኽእሉሉ ዓይነት ዝተፈጥረ ኣሎ ከም ልምዲ እንታይና ንብሎ እቲ ቋንቋ ሽወደን መምሃር ኣብዚ ዓዲ ኤስኤፍ ይበሃል ኤስኤፍ እንታይ ማለት እዩ ሽወደን ንወፃእተኛታት ማለት ስፔንስካ ፎር ኢንቫንድራሬ ይበሃል ካልእ ሕጂ ዝተፈጥረ ነገር ኣሎ ሓድሽ ወል ፅቡቅ እዩ ንሓጋዝ እዩ ንኽትመሃርዎ እውን ስለ ዘኽእል እሱ ክትርእይዎ ዝደሊ ነገር እዩ እሱ ከዓ እንታይ እዩ ኤስኤፍ ይብልዎ ንዑ እሱ ከዓ እንታይ ማለት እዩ ስፔንስካ ፎር ኣላ ማለት ኮይኑ ንኹሎም ኣብ ክንዲ ንወፃእተኛታት ተባሂሉ ጥራሕ ዝተዳለወ ድኸውን ንኹሉ ዝተዳለወ ኢሎም ዘቕረብዎ እዩ ሕጂ እንታይ እቲ ኣድቫንቴጅ ናቱ ከዓኒ ኦኬ ኣበሎ ነዚ ኸሪአኩም እሞኒ ብዛዕባኡ ክትርእይዎ ምናልባት ነቶም ኣብ ጋይሽ ዘለኹም ባዕልኹም ክትመሃሩ ትደልዩ ቀልጢፍኩም ነቲ ቋንቋ ክትክእልዎ ትደልዩ እዚኣ ስፔንስካ ፎር ኣላ ስዊዲሽ ፎር ኦል ትብል ወይ ከዓ ኤስኤፍ ፑንትኑ ኢልኩም ተኣቲኹም ወይ ከዓ ጉግል ግበሩ ስዊዲሽ ፎር ኦል ኢልኩም ብእንግሊሽ ተጌርኩም እውን እዚ ኣዝዩ ኣገዳሲ ዝኾነ ሓበሬታ ኣሎ እቲ ሕጊ 3 ዓመት ክበሃል ከሎ ንትሑት ደረጃ ትምህርቲ ዝነበሮ
زيادة حجز لزدلي أو أبيات كريستيانات أو قال محبرات توسخ حجزات الله أبز تأتيهم رئيهم أبز نيمان تم ولدي مغرب رئيهم أبز أتيهم نابنة ستوكهولم بتيلبزي ببغتهم والله رأيو أمولش ولنزل له كوميناتي زي هجي أنا بزي أخيدة ستوكهولم تيلأس أب ستوكهولم سبول كترح كندي بوتاتات كريني وقانقو مهارو لزخولو أب ستوكهولم كيدك توسخ بجيك تسرع اسفي ቋንቋ ኸድካ ትመሃረሉ ማለት እዩ ኣብዚ ሕጂ ናይ ቋንቋ መምሃሪ ቦታታት ንስቶክሆልም ዝበሃል ካልእ ከዓ ሮዳኮርሸት ቀይሕ መስቀል ኩላቶም እዚኣቶም ወይ ከዓ ንያኮምፒስ ቢሮ ዝበሃሉ እዚኣቶም በብኸቶም እንተኸይደሲ እንድሕር ኣብዚ ኸይደ ኦሮብሮ ክብል ኮይነ ኣብ ኦሮብሮ ከዓ መን ኣለዉ ከዓ ኣብዚ የርእየኒ ንህለ በብኸቶም ኣሎ ስለዚ እቲ 3 ዓመት ከምዚ ኮይኑ ገለ ከሻቅለካ ደይኮነ ዘለዎ እኳ ደኣ ከመይ ጌርካ ሕጂ ቀልጢፍካ ነዚ ተዋሂቡ ዘሎ ዕድል ነዘምፅዎ ዘለዎ ሕጊ ቀይርካ ቋንቋ ክኢልካ ቀልጢፍካ ብስራሕ ዓለም ክትኣቱ ማለት እኮ እዩ ሓደ መፍትሕ ናይቲ ሃገር ቋንቋ እዩ ቋንቋ እንተኽኢልካ ኸ ንኩሉ ነገር ክትከይድ ስለዚ እቲ ቋንቋ ምኽኣል ሓደ ምስ ተተሓሒዙ ዝመፅ ዘሎ ኣብ 2027 ከባቢ ከተኣትዎ ዝሓስቡ ደለዉ ናይ ቋንቋ ፈተናን ናይ ሲቪክ ኤዱኬሽን ከምዚ ብዛዕባ ሃገርን ኣነባብርኡን ሳሜለ ኢንፎርሜሽን ገለ ሕቶታት ክሓቱ ክዳለው ይብሉ ኣለዉ ንዑ ዝኸውን ኣቐዲምካ ምድላዋት ንገብሮ ዘለና ኣሎ ሰባት ከመይ ገይሮም ክመሃርዎ ይኽእሉ ዜግነት ክትሓትት ተኾንካ ፅባሕ ንጎ ካናዳ ኣውስትራልያ ገለ ዝገበርዎ ንዑ ኣብነታት ሪኦም የዳልውዎ ኣለዉ እዚ ተዳሊቲ ሕቶታት ምስ ተተግበረ ኣቐዲምካ ክትፈልጦ እዚ ኸ እንታይ ማለት መስለኩም ኩሉ ሻዕ ኣብዚ ቁሩብ ዝሪኦ ድኽመትና እንታይ እዩ ሓደ ሰብ ይሰርሕ ስራሕ እንተጀሚሩ በቃ ስራሕ ገዛ ካብኡ ቅይር ዝበለ ነገር ወላ ሓንቲ ወላ ናይ ምንባብ ልምዲ የለን ወላ ሕግታት እንታይ ይቅየራሉ ይፈልጦን ወላ እታ ስርሑን ገዝኡን ጥራሕ ከይድ ኣብታ ስራሕ መፅኦም ዝነበርዎ ናይታ ስራሕ ትምልከት ሕጊ ክሰምዓ ይኽእል ካብኡ ወፃኢ ግን ኣብ ናቱ ዓለም ይነብር በቃ ነብሱሲ ኣብ ሩቲን የእትዋ ስራሕ ገዛ ካልእ ደየለ ተወሰኺ ነገር ሓድሽ ከምዚ እንተኾንካ ነቲ ዝነብሮ ዘለካ ሕብረተሰብ እንታይ ይኸውን ኣሎ እንታይ ይበቃዓሉ እንታይ ይክወንን ኣሎ ሕጊ እንታይ ይቅየር ከይፈለጥካ ምትራፍ ከምፅእ ይኽእል እዩ እዚ ከዓኒ ከምዚታት ዓይነት ሕጊ ክመፅእ ከለውን ኣትሊስት ተማብ ዝፀናሕካ ከምዚ ሕጂ ከሪአኩም ፀናሕኩ ሊንክስ ሂብካ እዚአን መምሃር ኣለዋ መወከሲ በዛ ኣቲኻ ክትመሃር ትኽእል ኢኻ ከምዚ ክትገብር ትኽእል ኢኻ እንዳበልና ነቶም ዝመፁ ሓደሽቲ ቋንቋ ቀልጢፎም ክመሃርሉ ዝኽእሉ ነገር ንክገብሩ ክንሕግዞም ይግባእ እንዳበልኩ ናብቲ ካልኣይ ኣርእስተይ ክሰግር እዚ ካልኣይ ኣርእስተይ እውን ንነዊሕ ግዜ ዘካትዕ ዝነበረ ብዛዓዲ እዩ ወይ ከዓ ደዛርብ ዝነበረ እሱ ከዓ እዚ ናብ ዓዶም ዝምለሱ ጠቕሊሎም ካብዚ ዓዲ ገንዘብ ክንቦም ኢና ዝብል ሕጊ ወፅዩ እቲ ገንዘብ ክንደይ ብኸመይ ንመን ዝብል ሕግታት የዛርብ ነይሩ ኣብ መጨረሻ ከዓኒ ንዕኡ ሕጂ ወሲኖም ክንደይ ምዃኑን ንክንደይ ስድራ ክንደይ ከም ዝህብዎን ኣብዚ ከም ዝትርእይዎ ዘለኹም ዘርዚሮም ገሊፆም ኣለዉ ሕጂ እንታዮም ድብሉ ደለዉ ሶም ንድሕር ዳ ሓደ ሰብ ተቕሊሉ ካብ 18 ንላዕሊ ዝኾነ ክምለስ ዝደለየ ሰብ 350,000 ክሮነር ከም ዝህብዎ ትሕቲ 18 ተኮይኖም ከዓ 25,000 ከም ዝወሃቡ እዚ ሕጂ ከነስተውዕል ኣለና ቶም ንኣሽቱ ኣብዛ ዓዲ ነዊሕ ሰሪሖም ኣትዮም ኣብቲ ሕብረተሰብ ብዙሕ ክገብሩ እንዳኽኣሉ ስለዝሰድዎም ዘለዉ ኣዝዮም እዮም ኣውሒዶሞ ነቶም ዓበይቲ 350,000 ዝብሉ ደለዉ እቶም ዘይተዓወቱ ሂወቶም ኣብዚ ዓዲ ኣብ ስራሕ ኣብ ገለ ደይኣተው እንዲ ዝበሃል ደሎ ስድራ ቤት ሙሉእ እንተኮይኑ ዝኸይድ ከዓኒ እንተበዝሐ ኦኬ ሳምቦ ተኮይኖም ከዓ ሰብኣይን ሰበይትን 500,000 ዝበዝሐ ወሃቡ እንድሕር ዳ ስድራ ቤት ዘለዎም ቆልዑት ኮይኖም ከዓ 600,000 ይወሃቡ ይብለና ኣሎ ማለት እዩ ስለዚ እዚአን ምናልባት ንምንታይ ኢኹም ከምኡ ጌርኩሞ ተባሂሉ ኣብ ዝተሓተትሉ återvandringsstödet som en rejäl möjlighet att kunna hantera i alla fall en del av de integrationsproblem som vi har i Sverige. Sverige satsar ju traditionellt väldigt mycket pengar på just integration. Resultaten har varit väldigt magra, tyvärr. Och det här ser vi som integrationspolitikens egentliga slutstation. Alltså när ingenting annat har fungerat, när vi märker att det finns ingen väg framåt för en viss person att kunna skaffa sitt jobb, försörja sig själv och bli en del av Sverige, då bör man få ett erbjudande om att återvända hem. Om vi inte genomför stora reformer, då kommer det här utanförskapet att bita sig fast. Och vi ser ju det redan nu.
så många människor i Sverige som inte kommer i jobb och sysselsättning. Vi behöver göra många saker samtidigt för att hantera det. Vi tror att göra det här som ändå har fungerat i Danmark, det kan vara en del i en större helhet att pröva det. Well, እንታይ እዮም ድብሉ ዘለዉ እዚ ሲ ኣማራፂ የለን ገለ ሰባት እንድሕር ዳ ጠቕላላ ክዕወቱ ዘይክእሉ ኮይኖም ኣብቲ ሕብረተሰብ ዘይኣትዉ ኮይኖም ስራሕ ዘይኣትዉ ኮይኖም ነቲ ሃገር ሸኸም ስለ ዝኾኑ እሞ ከዓኒ እዚ ከዓ እንዳበዝሐ ከይድ ስለ ዘሎ ነዚ ደው ንምባል ኣብ ዴንማርክ ተፈቲኑ ውፅኢት ዘምፀ ስለ ዝኾነ ከምኡ ከዓ ንሕና ከመይ ጌርና ነዚ ንፍትኖ ኩሉ ኣማራፂታት ክንፍትን ኢና ምክንያቱ ኩሉ መንገድታት ተዓፅዩ ናብ ስራሕ ምእታው ተኽእሎ የለን ገለገለ ሰባት ኣብዚ ምህላዎም ባዕሉ ቻሌንጅ ወላ ንዖም ወላ ንዓና እውን ኣሸጋሪ ስለ ዝኾነ ነዚ ንክንቀርፍ ምእንቲ ኢልና ዘተኣታተናይ ደም እዮም ዝገልፁ ዘለዉ እዚ ከዓ ወል ብግብሪ ንሪኦ ኣለና ሕጂ ነቲ ዝብልዎ ዘለዉ ገንዘብ ካብ 1 ጃንዋሪ ካብ ሎሚ ሓንቲ ትሒዙ ከም ዝወሰኸ ግን እዚ ጥራሕ ዘይኮነ ዘለናይ ዓዲ ብዙሕ ሕግታቱ እንዳተቐየረ ብዙሕ ሓደሽቲ ሕግታት እንዳወፀ ከይድ ስለ ዘሎ ነቲ ዝወፅእ ዘሎ ሕግታት ምክትታል ንዕኡ ምፍላጥ ንኣሽቱ ዝመስሉ ጌጋታት ሎሚ ደይምፅዋር ይዓቢ ስለ ዘሎ ዝኾነ ይኹን ጌጋ ረኺብካ ካብ ዜግነት ድዩ ካብ ካልእ ዲ ካብ ካልእ ምኽልካል ይበዝሕ ስለ ዘሎ ኣብዚ ከዓ ሸለልትነት ብፍላይ ኣብዚ መዕፀዊ ዝብሎ እንታይ እዩ እዚ ናይ ቅድሚ ሕጂ ዝነበረ ሸለልትነት ኣካይዳ ክተርፍ ክኽእል ኣለዎ ድሕሪ ሕጂ ምክንያቱ ካብቲ ኣብነታት ናይ ሸለልትነት ክነግረኩም እየ ገለ ሰባት እንዳተምሃሩ ከለዉ ገለ ቁሩብ ገንዘብ ይሽገሩ እሞኒ በቲ ናይ መንግስቲ እንዳወሰዱ በቲ ከዓ ይሰርሑ ሕጂ በቲ ሕጊ እንዳፈለጥካ እንዳነገርካዮም ኣይ እንዳሰራሕካ ከለካ በዚ ትወስድ ተለካ ፅባሕ ንጎ ምለሶ ክብሉካዮም እዩ ነይሩ ቅድሚ ሕጂ ምለሶ ክብሉካዮም ጥራሕ ፀገም ኣይነበረ ሎሚ ገበኒ ተባሂሉ እሱ ናይ ቢድራግ ብሮ ተባሂሉ ዜግነት ስጋዕ ክኸልክል ይበፅሕ ኣሎ ስለዚ ብሸለልትነት ትገብሮ ደቂቕ ዝመስለካ ነገር ከቢድ ሳዕቤን ሒዙ ዝመፅእ ተሎ ንምንታይ ነገራት እሞ ኣብ ቀረባ ዘለዉ ነገራት ዕድል መሃቦም ልክዕ ኣይኮነን ኣብነት ገዛ ካብ ካልእ ኣድራሻ ካብ ካልእ ቅድሚ ሕጂ ድሓን ነይሩ ሎሚ ገበን ኮይኑ ገበን እንተኮይኑ ትገድፎ እንታይ ገደሸካ ገበን ጌርካ ተባሂልካ ናብ ካልእ ሓደጋ ትወድቕ ስለዚ በዚ መዳይ እንዳረኣና እቲ ሕግታት ዝቕየር ዘሎ ኣብ ግምት ኣእቲና ጥንቀቕ ዝበለ ኣካይዳ እንተኸድና ይሓይሽ እንዳበልና ናይ ሎሚ ሓንቲ መደብ ኣብዚ ክንዛዝም ኢና ኣብ ቀፃሊ ብካልእ ትሕዝቶ ስጋዕ ንራኸብ ሰላም ቅንያት